ኣካሎም እኮ እያ እዚኣ። በልዎም ቅተልዎም ኣከሉ ግዜ ዓጋመ እንዳበለት ትዛረብ እኮ እያ እዚኣ። እንታይ ኢኻ ትዛረብ ዘለኻ? እቲ ስምዒት እንድሕር ዘይስማዓኩም ኮይኑ ተዛረቡ። እቲ ስምዒት እንድሕር ዝስማዓኩም ኮይኑ ግን ምስዞም ሰባት እዚኦም ናይ ሓሳብ ፍልልይ ዝበሃል የብልናን። ናይ መትከል ፍልልይ እዩ ዘለና። ምስ ቀተልትኻ ከመይ ገይሩ እዩ ናይ ሓሳብ ፍልልይ ዘለወካ? ከመይ ጌርካ ኢኻ ንህግደፍ ንስኻ ከምፅኦም እየ ትብለን ዘለኻ ሕጂ? ዘየለ ነገር ኣይዛረብ። ስማዕ እንዳ ዓወት፣ ኣብቲ እንዳ ሳሚ ሽኮር ዘብሉ ህግደፍ ዶ ኣይኮኑን? ንዖም ከመይ ትሪኦ? ኣበይ እንዳ ሳሚ ሽኮር? ዋ፣ እንዳ ሳሚ ሽኮር ምሽ በዓል ኣዲ ተክለሃይማኖት ኣብኡ እዮም ዘምስዩ? ሶ? ኣይትዛረቡ እንዲኹም ምሶም? ኣነ ይዛረብኒ፣ እዝኖም ደጊፈ ከስምዖም ጥራሕ እየ ዝኸይድ ኣነ። ዋ፣ ኣብዚ እውን እዝና ደጊፉ እኮ ከስምዓ ይኽእል እዩ። ሓንሳብ ክነግረካ፣ ኣነ ክነግረካ እሞ፣ እዝንኻ ደጊፋ ክተስማዕ እንድሕር ደሊኻ፣ እዝና ደጊፋ ከስማዕ ጸዊዐያ በለኒ። ኣነ ግን ምሳይ ጸንሕኒ። ኦኬ? ፍልልይ የብላን። ሓንሳብ ዓወት፣ ክነግረካ። ሓንሳብ እሞ ንዓ ዓወት፣ ተፈታዊ። ስምዓ፣ ኖ፣ ኖ፣ ስምዓና ዓወት። እዚ ከምስታት ሲ ነዊሕ ዝኸደ እንድዩ ክነግረካ ኣነ። ኣነ እኮ ሕጂ ሓቲተካ፣ ኖ፣ ኖ፣ ዓወት ፋራ። ሓንሳብ ሕራይ። ሕቶ ምስ ሓቲትካኒ እንታይ ትገብራ ደይብካ ያልካኒ? ኣወደአኒ እሞ። እታ ዝበልኳ መወደእኒ። ኦኬ፣ ገዛኻ ወዲ ስለ ዝኾነ ዓወት ሽዑ ሓንሳብ ከደይባ ሕራይ። ኢልካኒ። ከደይባ ኢልካኒ። ኦኬ? ገዛኻ ስለ ዝኾነ። ኣብ ገዛኻ ስለምንታይ ይብለካኒ? ወሪደልካ ከዓ ትውዳእ። ተረዲእካኒ? ምኽንያቱ ንደቃይቕ ምሳኻ ኮፍ ክብል ኣይደልን እየ። ኣነ ከም ሕቶ ምሳይ ዘለኻ መስልኒ እየ ሓቲተካ። ከደይባ ኢልካኒ፣ ኣደይባ፣ ትውዳእ። ዋላ 30 መዓልቲ ትግበር ኣብዚ። ጉዳይ ኣይኮነን። ሕጂ ወዲእካ ኣነ ዲኻ ዋላ ኣለካ? ኣይዛረብ ደካ። ደሓን ዓወታ፣ ኣታ በስለካ። ክንምልሰልካ፣ ጽናሕ፣ ፈታዊ፣ ክልተ ደቂቕ ክምልሰልካ። መሊስካ ክነግረካ፣ ኣለኻ። ዓወት፣ ክነግረካ። የስ፣ እዚ ትብሎ ዘለኻ እዩ። ተረዲእካኒ ኣለኻ? ኣብዚ ሶሻል ሜድያ ሜዳ እዩ። ኣብ ሜዳ ኸኣ በቃ ኣነ ነዞም ብምሉኦም ኣንጻረይ ዘለዉ ሕቶታተይ ክሰምዑኒ፣ ተረዲእካኒ? ምስዚ ኣብ ዓደይ ዘሎ ሽግር፣ ናይ ሓባር መፍትሒ ሽግር ክፈጥር እየ ዝደሊ። ኣነ ጸላእቲ እንዳብዛሕኩ፣ ጸላእቲ እንዳብዛሕኩ፣ ናይ መትከል ፍልልይ ኣለዎም ምሳይ፣ እዋ ኣለዎም። እቲ መትከሎም ዘሎ ፍልልይ ከመይ ገይረ የጽብቦ እየ ክጽዕር ዝደሊ። ምኽንያቱ ጽናሕ ዓወት፣ ኣብ ስደት እየ ዘለኹ። ኣብ ስደት ዘለኹዎ ንሳቶም ስልጣን የብሎም፣ ኣነ ስልጣን የብለይን። እቲ ስልጣን ሒዝዎ ዘሎ መንግስቲ ኣብ ዓዲ ኣሎ። እዞም ኣብዚ ደገ ዘለዉ በቃ ግበሩ ተባሂሎም ይገብሩ፣ ሳዕስዑ ተባሂሎም ይስዕስዑ፣ ወይላ ፌስቲቫል የዳልውሎም ከይዶም ይስዕስዑ። እቲ ዓቕሚ እቲ ዝእዝዞም ዘሎ ኣብ ኔው ዓቕሚ ሒዝዎ ዘሎ ጥራይ። ኣነ ንስኻ ናይ መትከል ፍልልይ እንተኢልና ብመትከል ስረና ዓጢቕና ኣብ ባይታ ወሪድና ወይ ኣብ ኣስመራ ከይድና ዋጋ ከፊልና ነቲ ስርዓት ኣብ ዓዲ ዘሎ ንእለዮ። ኣብዚ ሓደ ተደርብዩ ዘሎ ስደተኛ ምሳይ፣ ተጓሒፉ ዘሎ ስደተኛ ምሳይ፣ ኣነ ጽዒረ ኣእሚነ፣ እዚ ጎዲልና፣ እዚ ጎዲልካ ኢለ ምስኡ ተረዳዲኤ ክስታይ ክገብሮ ጥራሕ እየ ዝኽእል። ኣጽቢበ መገደይ ክፈትሖ ጥራሕ እየ ዝኽእል። ብማዕዶ ኮይነ ምስኡ ስለ ዝተነጻጸልኩ፣ ኣነ ንዕኡ ጸላእየ ይገብሮ፣ ንሱ ጸላእየ ይገብረኒ። እቲ ኣብ ዓድና ዘሎ ስርዓት፣ እቲ ኣብ ዓድና ዘሎ ስርዓት ሕጂ ናይ ክልቴና ባእሲ ይገብር። ዋሕጠልና ዘሎ በጃኻ፣ ዝለላ ነዛ ጉዳይ በጃኻ። ጽናሕ፣ ኖ፣ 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 እምፓፓ ዓርከይ፣ ጽናሕ። ናይ ክልቴና ባእሲ ፋራ ክነግረካ፣ ፋራ ክነግረካ፣ ፋራ። መጀመርታ ንስኹም ኢኹም ተመኽኒሎም፣ ንሶም ንኢሳያስ እዮም መኽኒሉ፣ ንስኻትኩም ንዖም ተመኽኒሎም። ምኽንያቱ እዞም ሰባት እዚኦም ብዓዲ እዮም ተላኢኾም እምበር ዝፈልጥዎ የብሎምን። እዚኦም እኮ ከምዚኦም ሓደ ነገር ክነግረካ፣ ዝፈልጥዎ ሽሕን ሚእትን ፈረቓን ድርባያት ኣብ ስደት ምሳኻ ኣይተድርብዩ። ከም ድልየቶም ዓዶም ይኸዱ ኣለዉ። ሳምሽ ዕድል ተትበና ኣብዚ ሲ ኣነ ንዓኻ ኣብዚኣ ክምልሰልካ እንደ ደልየ። ኦኬ፣ ቀጽል። ዓወት ሓወይ፣ እንታይ መስለካ? እዝኖም ደጊፈ ገለ በልካ እምበረይ፣ ኣብ እንዳ ሳሚ ሽኮር ምእታዊ ኣነ ዘይድግፎ። ስለምንታይ ብራቮ፣ እንተልካ፣ ኣነ ክነግረካ ሓደ ነገር። ደሓን፣ ደሓን፣ ሓንሳብ ኣነ ዓወት። ክነግረካ ሓንሳብ ዓወት፣ ኖ፣ ኖ። ክውድእ እሞ፣ ክውደልካ ኣሎ። ስማዕ፣ ክነግረካ እኮ፣ ክነግረካ እሞ፣ ሓሳበይ እንዳ እኮ ሳሚ ሽኮር፣ ኣነ ክነግረካ ደሓን፣ ንዓ እሞ ሰልጠነ። ክነግረካ። እሞ ሙሉእ ሓሳበይ ክበካ እሞ ክትምልሰለይ። እወ እሞ፣ ሕጂ ንሳ እንዳ ሳሚ ሽኮር ምእታው ናተይ እንዲኻ ተኣሽሙ ትገብራ ዘለኻ፣ ንዓ ኖ፣ ክምልሰልካ። ንሳ እውን ኦኬ። ከትሕዘካ ስምዓኒ። ከነጽረልካ ከኣ ንሳ ሰልጠነ። ዋ፣ እሞ ዘይሓተትኩ ከተነጽረለይ? ክውድእ ከለኒ። ምስኦም እንዲኻ ትውዕል፣ ጀሚረስ፣ እንዳ ሳሚ ሽኮር ሳሚ ሽኮር ስለ ዝበልኩ ጥራይ ክተነጽረለይ? እንዳ ሳሚ ሽኮር ምስኦም እንዲኻ ትውዕል ንስኻ ኢልካኒ? ዋ፣ ኖ፣ ሓንሳብ እሞ ብዛዕባ የስ፣ ሙሉእ ከምኡ ኢልካ ሓሳብ ዶ? ኣነ ምስኦም ዝውዕል ኣይኮንኩን ከ ኢለካ። ኖ፣ ትውዕል ተታኣቱ እንዲኻ ሓሳብካ ክትብ ዓወት። ሓንሳብ እሞ። እቲ ዝኣትወሉ ክነግረካ፣ ብዛዕባኡ ክነጽረልካ እሞ እብለካ ኣለኹ። ሕራይ እስኪ። ጽቡቕ። ኣነ መጀመርታ እንዳ ሳሚ ሽኮር ጠጠው ኢለ ግደፎ ኢለ እየ እውን ነይረ። ንስኻ ምስ ኣተኻ ንዓኻ ክሓትት ኢለ ኣትየ። መጀመርታ ማለት እዩ። መጀመርታ ማለት እዩ። ወቅድሚ 2 ዓመት ትዛረብ ኣለኻ? ሓንሳብ ክነግረካ፣ ኣንታ ወቂድሙ፣ ካብ ቂድሙ ኣትሒዘ ክትሕዘካ ስለ ዝደለኹ። ተን መዓልቲ ክቁጽረካ እየ፣ ኖ። ኦኬ? ንስኻ ምስ ኣተኻ እብለካ ኣለኹ። ኦኬ? ንዓኻ ክሓትት ኢለ ኣትየ። ዩኤል ምስ ኣተወ፣ ንዩኤል ኢለ ኣትየ። ብዛዕባ ጆን ብላክ ክዛረቡ ከለዉ፣ ክልተ መዓልቲ ብዛዕባ ጆን ብላክ ክምልሰሎም ኢለ ኣትየ። ካብዚአን መዓልቲ ዝኣተኹሉ ኣነ ኣምጻለይ። ኦኬ፣ ምክንያቱ ሕጂ እንታይ ክብል ፈሊጠ፣ ኣንዳዕዲዕ ፈሊጠ እየ ዝኣቱ ኣነ። ኣብኡ ሓንሳብ እሞ ምኒን ዓወት፣ ዓወት፣ እንታይ መስለካ? ክንዛረብ እሞ፣ ሓሳብና እንዶ ከምጣሽሙ ትገብሩና ዘሎ። እንታይ መስለካ? እዚ ቅድሚ 2 ዓመት ኣነ ልክዕ እዩ ኣይፈልጦን ነይሩ ሰብ እዚ ምሻለካ መንነቱ ከም ዘይፍለጥ ገለ ሓደ እቲ ቲክቶክ ንዓይ ሓድሽ እዩ። ዋላ ሓደ ብዙሕ ኣፍልጦ ኣይነበረን ናይ ቲክቶክ ገለ። ኩሉ ሰብ ምሻለካ ገሊኡ ዝኸፈተ እዩ፣ መብዛሕትኡ ዘይከፈተ እዩ ነው። ዘይፍለጥ ሸም ገለ ብዙሕ ጣሽ ይገርኮን። በዓል ጆን ብላክ ግን ኣብዚ መንነቱን ሽሙን ዘይፍለጥ ናይ ህግደፍ ደጋፊ ምእታው ማለት ኢሎም ኩሉ እቲ ማለት ኣብ ናይ ቲክቶክ ሰባት ስለ ዝኾኑ ስለ ዝፋለጡ ገይሮም ድሕሪኡ በቃ ኣተዎ ሰብ እዚ ብሎክ እዩ። ዋንስ ዩ ብሎክ ንሰብ ክትምልስ ኢልካ ኣብኡ ዘእትውን ቶታሊ የብልካን እየ ዝብለካ። ስለምንታይ መስለካ? ኢሪስፖንሲብል ዝኾነ ሰብ፣ እዚ ሰብ እዚ በዓል ጆን ብላክ 25,000 ጎስጒሱ ፔቲሽን ንኽእሰሩ ዘምለአ ዝጎስጎሰ ሰብ እዩ። ዳሕራይ ኣብኡ ዝመፁ ሰባት ከዓ ካብ በዓል ትግራይ ማይ ጀሚርካ ልዕሎም ህግደፍ የለን። እንታይ ሞኒካ ዘይ ኣፋ እምበር እዚኣቶም ውዱባት ህግደፍ ኣብቲ ከባቢኦም ብመሪሕነት ደረጃ እንታሽሙ ዝገብሩ ሰባት እዮም። ሕጂ ንዓቶም መሊስካ ይመለስካን ዝቕየር ነገር የለን ኣብኡ። ብመሰረቱ ሰብ እዚ ኣነ ንዕኡ ብምንታይ መስለካ እንታሽሙ ዘብሎ? እዚ ሰብ እዚ ዝተዛረቦ ኣይሕተተሉን እዩ። ንኣብነት ሞኒካስ ትፍለጥ እያ። ክትሓታ ተደሊኻ ብሕጊ ክትሓታ ትኽእል ኢኻ። ነዚ ሰብ እዚ ብሕጊ ክትሓቶ ተደሊኻ እውን ክትሓቶ ኣይትኽእልን ኢኻ። መንነቱ ኣይትፈልጦን ኢኻ። ኣብ ሓደ መንነቱ ዘይፍለጥ ሓላፍነት ንክዛረበሉ ዝኽእል ሓላፍነት ክወስደሉ ዘይክእል ሰብ ከመይ ኢልካ ትኣቱ እዩ ንዓይ ዘዛርበኒ። ህግደፍ ምዃኑ ይኮን ንዓይ ህግደፍ ምዃኑ ይኮን። ኣነ ኣብዚ ሓደ ሓደ ግዜ ባዕለይ ነቶም ህግደፍ ጥራይ ኣደይቦም እየ ዝብሎ ከማን ዓንተ ወይ ዋላ ኣካል እንጣሽሙ እቶም ህግደፍ ከይተፃረፉ እንድሕር ደኣ ክሓቱ እንታይ እቲ ሕቶኦም ሲ ሕቶ የብሎምን ሓሳብ የብሎምን። እቲ ሰብ እውን ዝያዳ መንግስቲ ዲኻ ንህግደፍ ሕቶኦም ትምልሰሎም ተፈታኒ? ኖ ኖ፣ እቲ እንታይ መስለካ ኣብቲ ንስኻ ኣብቲ ናትካ ኣረኣእያ ጌጋ ርድኢት ንዘለዎ ስማዕ፣ ኩሎም ደገፍቲ ህግደፍ እኮ ሓደ ርእሲ ኣለዎ ማለት ኣይኮነን። ገለ ብዕላማ፣ ገለ ከዓ ብድርበሻ፣ ገለ ከዓ ብፅልኢት ብዝተፈላለየ እንዲዮም እቲ ናይ ምድጋፍ ብሓደ እንጣሽሚ ይኮኑ ዝድግፉ። ተደጋግፋስ ዓይነት ኣለዎ። ክውሕዱ ይኽእሉ እዮም እምበር በቃ ብሽም መንግስትና ነቲ መንግስቲ ምቋም ንሃገር ምቋም ከምኡ ርድኢት ዘለዎም እውን ኣሎ። ከም ናተይ ከም ናትካ ኣተሓስባ ጌርካ ኣይትረኣዮ፣ ነናቱ ኣለዎ ኣተሓሳስባ። ጀነራሊ ግን ኣነ እንታይ መስለካ ምስ ህግደፍ ምዝራብ ገለመለ ከም ገበን ዘይኮነስ ኣብ ናይ መንነቱ ዘይፍለጥ እሞ ከዓ ንደንበ ፍትሒ ዝጉስጉስ ኣብቲ መንነቱ ዘይፍለጥ ኮይኑ ኣብኡ ከይድካ እንድሕር ደኣ ሓላል ኮይኑ ኣብዚ ንሞኒካ ሓራም ዝኾነሉ የለን። ስለዚ ኦኬ፣ ተፈታው እንታይ መሲልካ? ኩሉ ግዜ ከምኡ እንዲ ከም ባህሪ ደቂ ሰባት ከምኡ እንዲና ነቲ ነገራት ንኸይንቕበል ኢልና ካልእ ነገራት ኣምፂና ኢና ምስኡ ነመሳስሎ። ኣነ ነጊረካ እየ ዝኸድኩሉ ምኽንያት። ክኸይድ ከለኹ ከዓ ኣነ ብዕላማ ተን ክብለን ዝግብኣኒ ንዓይ ይፈታትነኒ እዩ ሳም እኮ። ኣይ ኖው ግን ኣነ እንታይ ይዛረብ እንታይ ይብል ኣበይ ይፈልጥ እየ። ኦኬ፣ ብኸምኡ ከይደ ኣነ እታ ክትስማዕ ዝግባኣ እታ ክትበሃል ዝግባኣ ኢለ እየ ዝመፅእ። ደርብየሎም ከዓ ምሉእ መዓልቲ ከዓ ብዛዕባይ ከዓ ክዛረቡ ወይ ብዛዕባ እቲ ዝበልኩዎ ከዓ ክዛረቡ ይውዕሉ ይሓድሩ። ኦኬ። ዓዊታ ኣጀንዳ ሂባትኩም ከይዳ እዛ ኣረጊት ሰበይቲ። ሕጂ ፋራ ናብታ ቶፒክ ዝነበረት ምለሳ። ሓንሳብ ፓፓ፣ ሽግር የለን። ንሕና ግን ዓወት እዚኣ ሲ ካልእ መዓልቲ ገዛ ከፊትና ክነግረካ። ገዛ ከፊትና ካልእ ግዜ መዓልቲ ኣብ ዝኾነ ገዛ ከፊትና ንረዳድአሉ ኢና። እዛ ኣርእስቲ እዚ ክነግረካ። ኣነ ዝብሎ ዘለኻ ጠቕላላ እንደ ዘይቅበል ኣነ። ደሓን ዓወት፣ ሓንቲ ደቂቕ ስምዓና ዓወት። ኩሉ ግዜ ሲ ብኸምኡ ዓመፃዊ ዓይነት ክስታያት ትገብር ኢኻ። ብዙሕ ግዜ ዋላ ከም ኣንታ ዓወት ሕቶ ሓቲተካ እንተደሊኻ ኢሳያስ ኣዛርበና እንዶ ሓንሳብ ዓወት፣ ኣዛርበና። ሕቶ ኣይኮነን ከማን ዝናትካ ዓመፅ እዩ። ኣዛርበና ሓንሳብ ክነግረካ። እንታይ ኢልካ ዓመፅ ኣብዚ ኦኬ፣ መዛርበና ሕራይ ኣይትተወኒ። ኣብ ርግኻ ኣተዋ ኸ ኣነ ኣይትተወኒ ንዓይካ። እንዳተዛረብኩ እንዳልካ ኣቲኻ ንክተንጥረኒ እኮ ትኽእል ኢኻ ፋራ። ኣንታ እዚ ምንጣር ኣይኮነን፣ እዚ እኮ ኣንታ እዚ እኮ ሜዳ እዩ ዓወት፣ እዚ እኮ ኖርማል ሶሻል ሜዳ እዩ። እንታይ ደኣ እሞ እንዳተዛረብኩ ከለኹ ሰባት ናይ መረዳድኢ ዝኽፈት ገዛውቲ እዩ እኮ እዚ። እሞ ኣነ እኮ ክዛረብ ጸኒሐ እንዳተዛረብኩ እየ። ሕራይ ተዛረብ እስኪ፣ ሕራይ እታ ዝበልካያ በቃ ኣነ ከዓ ተዛረብ እብለካ ኣለኹ። ኣነ ክነግረካ ቤተሰብና እኮ ኣለውና ህግደፍ፣ ተረዲእካ? ቤተሰብና ኣለውና ህግደፍ። ምስቶም ቤተሰብና ተባቲኽና ሲ ምስዚኣ እንድሕር ዛረብ ዝውዕል ኮይኑ እንታይ ምስ ቤተሰበይ ዘባትኽ ደኣ? እሶም እኮ ቅርቡና እዮም። እሶም እኮ ቅርቡና እዮም። ድሕር ምስ ህግደፍ ኣብዚ ክዕልል ክፃወት ገለ ክስሕቕ ዝውዕል ኮይነ ኣነ ምስ ቤተሰበይ ዘባትኽ የብለውን፣ ምስቶም ቀረባ ቤተሰበይ የብለይን። መትከል ስለ ዝኾነ ግን ምስኦም ተባቲኸ ምስ እልፊ ድርባያት ኣብዚ ዘለዉ ክዛረብ ኣይክእልን። መትከል እዩ። ደሓር ዘይተረድኦም ገለ መለ ገለ ዝበሃል ነገር የለን። ተረዲእዎም ኣንዳዕዲዖም እንታይ ከም ዝገብሩ ዝፈልጡ ሰባት እዮም። ኣብዚኣ ግን ዓወት ንእሽተይ ክትቅፅል ክሓተካ። ፖለቲካ ረብሓ እዩ። ተረዲእካ ኣለኻ? ሕጂ እንዳ ህግደፍ እንድሕር ደኣ ርኢኻዮም፣ ልዕሊ በዓል ዘርእሰናይ ንህግደፍ ዝፈልጦን ዝተቓለሶን ወይ ከዓ ዝደረፈሉን የለን። ከመይ ገይሮም ንሶም ንዕኡ ተረቢሖምሉ ወይ ከዓ ኣብ ጥቕሚ ኣውዒሎሞ ምስ ኩሉ ለኽባጥ ምዃኑ ከዳዕ ምዃኑ እንዳፈለጡ ከመይ ተጠቂሞምሉ ርኢና ኢና። ንሕና ጠረው ዝኾነ ፖለቲካ ዘይኮነ ክንሰርሕ፣ እቲ ፖለቲካል ጌም ንኣብነት ሞኒካ ኣብ ዝሓለፈ፣ ማለት ሲ ኣብቲ ዝነበረቶ እቲ ቀደም ዝበለቶ ብሕጊ ከዓ ክትሓታ ትኽእል ነው። በቲ ቀደም ዝበለቶ ክሳዳ ኣይኮና ክንቆርፃ ንዓ ብሕግና ክንሓታ እንተኮይና ብሕግና ክንሓታ። ሕጂ ኣብቲ ንኣብነት ኣብዚ ደንቀነ ዝኸደ ናይቲ ኣወል ስዒድ ዝበሎ ብዛዕባ ናይቲ እምነት ክህነት ገለ መለሲ፣ ከምቲ ዘየለ ገይራ መሊሳትሎም። እዚ ንዓ የርብሓኒ እቲ ናታ መልሲ። በቃ ቀደም ከም ዝብል ነይራ እሞ ባዕላ ማለት ሲ እቲ ፖለቲካል ጌም ክንፃወቶ ዘለናስ ዋ ሓደ ሓደ ግዜ ክንከስቦም እውን እኮ እንድሕር ንኽእል ኮይና ክንከስቦም ኢና ክንፍትን ዘለና። ሓቂ ክዛረቡ ከለዉ እኮ ኣብቲ ሓቂ ትድግፎም፣ ኣብቲ ሓሶት ከዓ ሓሰውቲ ትብሎም። እንድሕር ከምዚ ክንገብር ዘይክኢልና ጠረው ዝኾነ ፖለቲካ እሞ ከጋራጭወና ጥራይ ክነብር ብከምኡ ክትከስቦ ይትኽእል ኢኻ። ኤንወይ ፋራ ከም ትእዛዝ ኮይኑ እንድሕር ተረዲእካ ሶሪ እሞ ኣነ ከም ትእዛዝ ዓዊታ ተረዳእና ባ። ኣነ ክወርደልካ እየ፣ ክወርደልካ እየ፣ ኣነ ክወርደልካ እየ። ተዛረብ እሞ ተዛረብ፣ ኣነ ከዓ መልሰ። ከም ትእዛዝ ኮይኑ እንድሕር ተረዲእካ ይብለካ ኣለኹ። ከም ትእዛዝ ኮይኑ ተተረዲእካ ኣነ ክእዘካ ኣይክእልን እየ፣ ንስኻ ክትእዘኒ ትኽእል ኢኻ። ነናትና ናፅነት ዘለና ሰባት ኢና። ኣነ ከም መቃለስተይ ከም ሓወይታ ርእይቶ ይህበካ፣ ርእይቶ እያ ናተይ። ተፈታዊ እዚ ናይ ፖለቲካ ክትከስቦም ኣለካ ገለ ዝብል ኣብኡ ኢና ተፈላሊና ዘለና ንስኸን። ምክንያቱ ኣባና ፖለቲካዊ ፍልልይ የለን ኢለ እየ ዝኣምን ኣነ። ንስኻ ፖለቲካዊ ፍልልይ ኣሎ ኢልካ ትኣምን እንተ ደኣ ኮንካ ከምኡ ክትገብር ትኽእል ኢኻ። ኣነ ግን ናይ መትከል ፍልልይ ዘለና፣ ሕቶና ከዓ ሕቶ ምንባርን ዘይምንባርን ደኣ እምበር ናይ ፖለቲካ ፍልልይ ኣይኮነን ኢለ እየ ዝኣምን። ሕቶ ኤርትራውያን ሕቶና ብፍላይ ደለይቲ ፍትሒ ሕቶ ምንባርን ዘይምንባርን እዩ። ኣብ ሕቶ ምንባርን ዘይምንባርን ከዓ ፖለቲካዊ መክሰብ ናባይ ዘምፅኦ የብለይን። ግን ብኸመይ ኢኻ ክትስዕሮም ትደሊ እስኪ? ዝስዕሮ ጥራሕ ምክንያቱ ብኸመይ ኢኻ ክትስዕሮም ዓወት? ብቃልሲ፣ ብቃልሲ እየ ዝስዕሮም። ከመይ ዓይነት ቃልሲ? ብኣክሽን ያ። ኣብ ደገ እንታይ ብኣክሽን ክነግረካ፣ ኣብዚ ዲያስፖራ ዝግበር ዘሎ በዚ ዝግበር ዘሎ ናይ ብርጌድ ንሓመዱ ኣክሽን፣ ኣብ ባይታ ብዝግበር ዘሎ ከዓ ብናይ ብረት ኣክሽን፣ በዚኣ እየ ክስዕሮም ዝኽእል ኣነ። ካብ ህግደፍ ናባኻ እንድሕር ደኣኒ ክፅጋዕ ወይ ከዓ ክመፀካ ደልዩ ኸ ከመይ ጌርካ ተቕርቦ ትኽእል ኣለካ? ካብ ህግደፍ ሲ መትከሉ ኣሚኑ እዩ ክመፅእ ዘለዎ። ብምዝርራብ ናባይ ኣይመፅን እዩ። ምክንያቱ እንቁላል ቀስ ብቀስ ብእግሪ ይኸዳል ይብሉ ኣምሓሩ። ወዲ ሰብ እኮ ሓንሳብ ወዲ ኣብዚኣ እስከ ተፈታዊ ኣነ ንዓወት ክሓቶ። ዓወት ብኣክሽን እየ ገለ ትብል ነርካ እሞኒ ኣነ ብእስራኤል እየ ዘለኹ። ኣብ ኤውሮጳ ብምልእኹም ዘለኹም ዳስ ክተፍርሱ እምበር ኣክሽን ብድሕሪኡ ክትወስዱ ይረኣናኩምን። ኣክሽን ኣብ እስራኤል እያ ዘላ። ሕጂ ብኣክሽን ክስዕሮ እንድሕር ትብል እንተ ደኣ ሃሊኻ ኣብ ኤውሮጳ ኮንካ ኣብ ኤውሮጳ ዘለኹም ኣክሽን ክትወስዱ ይረኣናኩምን። እንታይ ዓይነት ኣክሽን ደሊኻ? ዋላ ሓንቲ ካልእ መነባብሮኹም ክትገብሩ ኢና ንሪአኩም። እሞ እንታይ ዓይነት ኣክሽን ኢና ክንገብር ደሊኻ? ዋ እስኻ ኢኻ እኮ ትነግረና ዘለካ እቲ ዓይነት ኣክሽን ተወስዶ እስኻ ኢኻ። ወዲ ንሕና ክንገብሮ ዝግባኣና ኣክሽን ንገብር ኣለና። ኣብ ኤውሮጳ ኣበይ ድዮም ተኣሲሮም በዓል ጆን ብላክ? ኣበይ ድና ተኣሲርና? እዚ 80 ገለ ናብ ዓዲ እንግሊዝ ተኣሰር ኣብ ውራይ ናይ ዓባይ እዩ ተኣሲሩ። ዳስ ምፍራስ። እስኪ ጽናሕ እስኪ። ዓወት ስምዓኒ፣ ንዓና ደርብሓና ኣክሽንና። እንታይ ኢኻ እሞ ክንገብሮም ደልና ገዛ ገዝኦም ኬድና ደሓን ዓወት፣ ሰጉድ ሓወይ ሓንቲ ደቂቃ ኣነስ ዓወት ክነግረካ፣ እዚ ኣክሽን ንብሎ ዘለና ኣክሽን እንድሕር ኮይኑ ናይ ብሓቂ ዋጋ ከፊልና ኣክሽን ንገብረሉ እንድሕር ደኣ ኮይኑ ኣብታ ማእከል ኣስመራ ድዩ ኣብታ ማእከል ሳሕል ድዩ ኣብታ ዓድና እያ ትኸውን። በቲ ክውንነት በቲ ሓቂ በቃ ንሕና ኣክሽን ወሲድና ነዚ ህዝቢ ኣብ ዓድና ዘሎ ራህዋ ክንፈጥረሉ እንድሕር ደኣ ኮይንና፣ ሰብኡት እንድሕር ደኣ ኮይንና ኣብቲ በረኻ ኢና ክንገብሮ ዝግባኣና። ኣብቲ ማእከል ዓድና ቦታ ኣይረኸብናን፣ መቃለሲ በረኻታት የብልናን። ብሱዳን ሱዳን እያ፣ እዛ ኢትዮጵያ ኢትዮጵያ እያ። እታ ኢትዮጵያ እውን ኣይኮነተን ዘላ። ካብኡ ወፃኢ ግን ኣብዚ ደገ ዘለዉ ደገፍቲ ቀቲሎም ኣይወድኡና፣ ቀቲልና ኣይንውድኦም። ሃሪምና ኣይንውድኦም፣ ሃሪሞም ኣይወድኡና። ሓደ ካብ ሓደ ኣይሓምቕን እዩ። ኢሞሽናል ኮይኑ ዝኾነ ሰብ ኢሞሽናል ኮይኑ ብኣውራጃ ፃረፍ፣ ብዓዲ ፃረፍ፣ ኣነ ንባዕለይ ይፃረፍ እየ፣ እቲ ሓደ ይፃረፍ እዩ። እዚ ኣብ ኩላህና ዘሎ ጉድለታት እዩ። ሰብ ምስ ተሰምዖ ኣብ ኩሉ ነገር ይኸይድ እዩ። እዞም ደገፍቲ ኣብዚ ደገ ዘለዉ ከዓ፣ እዞም ኣብ ደገ ዘለዉ ብመትከል ሚልዮን ግዜ ኣንፃርና ኮይኖም ነቲ ንሕና ደሊናዮ ዘለና መትከል፣ ንሕና ደሊናዮ ዘለና ዕላማ፣ ነዚ ኣብ ዓድና ዘሎ ክፍትሓልና ንደልዮ ዘለና ሽግር ንዕኡ ንኸፋትሑና እቲ መትከሎም ኢና ደኣ ናብ መትከልና ክንቅይሮ ዘለና። ኣብዚ ቃልሲ ዋጋ ምኽፋል፣ ሞት፣ ኩሉ ነገር ኣለዎ። የሱስ እዚ ኩላህና ንሰማምዐሉ ነገር እዩ። ንሕና በቃ ሓንቲ ዓይነት ፖለቲካ ሒዝና ከድና። ትማሊ ዳንኤል ተኽላይ ንኤርትራ ከይዱ፣ ወጣባ ንኤርትራ ከይዱ፣ ካማል ኤርትራ ከይዱ፣ ኩሎም ኤርትራ ከይዶም ቀይሕ መንፀፍ ኣንፂፎም ንፖለቲክኦም ንረብሖም ተጠቂሞምሎም። ናትና ረብሓ ኣነ እስኻ ዓዲ እንግሊዝ ኣለኻ፣ ኣነ ኣብ ኣሜሪካ ኣለኹ፣ እቲ ሓደ ኣብ ካናዳ፣ እቲ ሓደ ኣብ እስራኤል ኣሎ። ስለዚ ሕጂ እዚ ነዝንሲ እንታይ ክንገብር ንኽእል ኢልካ በቃ ሕቶታት ኣቕሪብካ ትንፀግ፣ በቃ ተቕርበሎም ሕቶኻ ትንፀግ፣ ተቕርበሎም ሕቶኻ ጌርና ኢና ደኣ ክንፈትሖ ንኽእል። እቶም እንኮ ሽግርና መፍትሒ ብማዕዶ ማዕዶ ኮይንና ኣክሽን ወሲድና ዳስ ስለ ዘፍረስናሎም ሽግር ናይ ዓድና ተፈቲሑ ማለት ኣይኮነን። ኣብ ዓድና ዘሎ መንግስቲ በቃ ዳስ ክተፈርስ ክትከይድ፣ ንስኻ ክትበኣስ፣ ንሶም ክበኣሱኻ፣ ነንሓድሓድካ ኣብኡ ገልጠምጠም ትበሃል፣ ንሳቶም ናቶም ረብሓ የደልድሉ፣ ብፍላይ ኣብቲ ዓዲ ዘለዎ መንግስቲ ማለት እዩ። ደገፍትን ተቃወምትን ኣብዚ ሓመድ ክንጋበር ናቶም ድልየት እዩ። ቀዳምነት ረብሓ ናይቲ ኣብ ዓድና ስልጣን ሒዙ ዘሎ መንግስቲ እዩ ከማን። ሕጂ እዞም ኣብዚ ዘለና ነንሓድሓድና ዳስ ኣፍሪስካሎም 50 ፖሊስ ኣምፂኦም ክዓፅይዋ እዮም። ወረቐትካ ኣሕዲጎም ይኣስሩኻ። ንሶም ይረብሑ እምበር ንሶም እዮም ዝረብሑ እምበር ንስኻ ኣይትረብሕን ኢኻ። እሞ ፅቡቕ ፋራ እንታይ ሽሙ ዘይትገብሩ? ሓንቲ ግዜ ዓዊታ ዓርከይ፣ ሓንቲ ግዜ ዓዊታ ዓርከይ፣ ሓንቲ ግዜ ዓዊታ። ሓንቲ ደቂቕ እንዶ፣ ሓንቲ ደቂቕ ጽናሕ፣ ሓንቲ ደቂቕ ጽናሕ። ንሕና ገምጋም ዝበሃል ኣይንገብርን ኢና። መዓት ኣሎ ውሽጥና ክንዘረበሉ ዘይንደሊ። ገምጋም ዝበሃል ኣይንገብርን ኢና። ኣኽሲርና ዲ ኣኽሲቡና ድሕርኡ ክነምፅኦ ንኽእል ናይ ሶሉሽን ለውጢ ኣይንገብርን ኢና። ዘየርብሓና እንድሕሪ ኮይኑ ሓደ ነገር፣ ዘየዐውተና እንድሕሪ ሓደ ኮይኑ ሓደ ነገር፣ እዚ ኣየዐውተናን እዩ። ናይ ክሳራ ፖለቲካ ንጥቀም ኣለና ኢልና ነቲ ነገራትና ነዐርዮ። ኖ ብኡ ስለ ዝኸድና ሰብኣውነት ኣይኮነን። ሰብኣይ ኣየብለካን እዩ። ንሓደ ነገር ተሪርካ ስለ ዝሓዝካዮ እንድሕር ዘይትዕውተልካ ኮይኑ ነቒፅካ ኣብኡ ስለ ዝሓዝካዮ ሰብኣይ ኣየግብረካን እዩ። ሰብኣይ ዘግብረካ በቃ ነቲ ንዕላማታትካ ነቲ ደሊኻዮ ዘለኻ ነገር ንምብፃሕ ዋጋታት ትኸፍለሉ እንድሕር ዳ ኮንካ እንታይ የርብሐና? ኣነ ወረቐተይ ተሓዲጉ ኣብ እስር ቤት ኣትየ ድሕሪ 3 ዓመት ኣትየ ወፅየ ተባላሽ እንድሕር ሆምለስ ዝኸውን ኮይነ ክንደይ ኣሕዋትና ድዮም በዚ ክስታይ ድመፁ ዘለዉ? ንዕላማኻ ምስ ንብል እቲ ዕላማ ግን ንረብሓሉ ክኸውን ኣለዎ። ኦኬ፣ እሞ ወይ ህዝብና ዝረብሓሉ ክኸውን ኣለዎ። እንታይ ሽሙ ዘይትገብሩ? ሃገራዊ ዕርቂ ዘይትገብሩ ምስዚኦም ዘይትገብሩ ዳ ዕርቂ ግበሩ ምስቶም ህግደፍ። በቃ ዝሓለፈ መፂና ኣብ ዳስኩም ዘፍረስናልኩም ከም ዝገበርናልኩም ተጋጊና ኢና፣ ዕርቂ ንግበር ኢልኩም ዕርቂ ዘይትገብሩ ዳ ግበሩ ኣሎ። እንታይ መስለካ? ዕርቂ ምግባር ካልእ እኮ ዓወት። ከምኣ ዘይትገብሩ ፋራ። ዕርቂ ምግባር ዓወት ክነግረካ ካብ ምስ ዝኾነ ደጋፊ ህግደፍ ኣይዛረብን ኢልካ ትብል ዘለኻ፣ ምስ ዝኾነ ደጋፊ ህግደፍ ኣይትዛረብን ገዲፍካ ኢኻ። ስፔሻል ምስ በዓል ከምዚኣ ኣይዛረብን እየ። ስፔሻሊ ኣይኮነን፣ ምስ ዝኾነ ደጋፊ ህግደፍ ሲ ገዲፍካዮ ዲኻ? ምስ ቤተሰበይ ገዲፈዮ እኮ ኢለካ ኣይኮነን። ኖ፣ ምስ ቤተሰበይ ግደፎ። ኣብ ቲክቶክ ምስ ዝኾነ ደጋፊ ህግደፍ ምዝራብ ኣቋሪፅካዮ ዲኻ? ኣይዛረብን፣ ኣይዛረብን። ቶታሊ ገዲፍካዮ ኢኻ? ተረዋ ይብሎ ኣነ እዎ። ኖ፣ ሲንስ ወን? ካብ መኣስ? ዋላ ማለት ዋላ ተዛሪቦም ሲ ክትምልሰሎም ኢልካ ዲብና? ኤኒ ታይም፣ ኤኒ ታይም። ከመይ ማለት ኤኒ ታይም? በቃ ክትምልሰሎም ኢልካ ኣይዲብና? ኩሉ ግዜ ይዛረብኒ ካብ ዘለኹ። ዓወት እንታይ መስለካ? ኖ ኖ፣ ሓንሳብ ሓንሳብ እንድሕር ደኣ ቶታል ምስ ደገፍቲ ህግደፍ ክዛረብ የብለን ኢልካ፣ ዋላ ብዛዕባኻ ተዛሪቦም ክምልሰሎም ኢልካ ክትድይቡ። ብዛዕባይ ተዛሪቡ ዳ እዝኑ ደጊፉ ከስምዖ እምበር ይድይቡ። ኖ፣ እዝኒ ዋ፣ እሞ እዚ እውን እኮ እዝና ደጊፍካ ከተስምዐኒ ካልኦት እኮ። ብዛዕባይ እኮ እዩ ዓወት ኢሉ እንተልዒልኒ፣ ታዴኻ ኮንካ ወዲ ዕብድ። ዋላ ንዓወት ዋላ ንጆን ብላክ ኢሎም ኣልዒሎም ድሕሪ ክትምልስ ትድይባ ኣለኻ፣ ትዛረብ ዘለኻ። እሞ ይብለኻ ኣለኹ፣ ታዴኻ ኮንካ ጆን ብላክ ተልዕልካ ይብሎ። እሞ ንሱ እንዳሉ ኣብዚ እውን እኮ ከምኡ ክብላ ክእል፣ እንታይ ከም ዝብላ እንታይ ፈሊጥካ? እዎ እሞ ንረዳዳእ እኮ ኢኹም ትብሉ ዘለኹም። ኦኬ። ኖ፣ መን እዩ ንረዳዳእ ኢሉ? እንታይ ዳ ነቕርቦም ካባና ርሒቖም ዘለዉ ሰጠነ፣ ካባና ርሒቖም ዘለዉ። ዓወት እንታይ መስለካ? መጀመርያ እንታይ ከም ዝተባህለ ብዛዕባ ኣይሰማዕካን። ዝተዛረባ የለን፣ ንስኻ ኣይተዛረበን። ሰጠነ እንታይ ዲኻ ትብለን ጸኒሕካ? ከይተዛረበት እኮ ኢኻ እንታይ ክትገብራ ደይብካ ኢልካ ከምዛ ንባዕልካ ምስ ህግደፍ ዘይትዛረብ። የስ፣ ኣነ ይብለካ ኣለኹ እኮ ንህግደፍ ሲ ከዋርዶ እንተዘይኮይነ ምስኡ ክዛረብ ኣይድይብን እየ እኮ ብለካ ኣለኹ። ክትምልሰሎም ትዛረብ ተለኻ እኮ ትዛረብ ኣለኻ ማለት እኮ። ከዋርዶ እቲ መልሲ ናተይ ውርደት ስለ ዝኾነ ንዑ እየ። እሞ ነዚኣስ ከዋርዳ እንተኾነስ እንታይ ትፈልጥ ነርካ? ሰልጠነ ሓንሳብ። ዳሴት ከምኣ እንተ ኢልኒ እኮ ወዲአ ኣለኹ። ዕድል ሃቡና እሞ ንዓና ኣሕዋት ክዛረብ ጸኒሕና። ኣነ ግን እዛ ሕጂ ዝበልካያ ግን ሓንሳብ ዓዊታ፣ ሰልጠነ እባ ፋራ ዓርከይ፣ በቃ ገንጋን ክንገብረሉ ኣለና ዝቃልስና፣ ወረቐትና እንዳተባላሸወ ከምዚ ትብሉ እንተ ደኣ ኮይንኩም በቃ ዕርቂ ግበሩ። ዝሓለፈ ተጋጊና ኢና ከምዚ ጌርናኩም፣ ንዕመ ተዓርቁና በልዎ። ንሕና ከዓ ካልእ መንገዲ ኢና ክንርኢ ማለት እዩ። እንታ ብፋራ ዓወት፣ ዋላ ምስዞም ህግደፍ ዝበሃሉ ዘለዉ ክነግረካ ዓወት፣ ምስዞም ህግደፍ ዝበሃሉ፣ ጽናሕ ዘጉድ ሓወይ፣ ምስዞም ህግደፍ ዝበሃሉ፣ በቃ እዞም ደገፍቲ ዝበሃሉ እንድሕሪ በቃ ኣብ ዓድና ዘሎ እቲ ንሕና እንደልዮ ዘለና ኣብ ዓድና ሓታትን ተሓታትን ክንኮነሉ፣ በቃ ቅዋም መንግስቲ ክቆመልና፣ በቃ ናይ ፖለቲካ እሱራት እናፍትሑ፣ ሰብ ተሓቲቱ በቃ ሓታትን ተሓታትን እንተለዎ ናብ ሕጊ ዝቐርበሉ፣ ኣነ ንመሰለይ ዝጣበቐሉ፣ ንሶም ንመሰሎም ዝጣበቐሉ፣ ከምኡ ሕጊ ንኽነቕውም ነዚ ሕቶና እንድሕሪ ከማን ዝቕበልዎ ኮይኖም፣ እዞም ህግደፍ በሎም፣ እዞም ብምሎም ኣብ ደገ ዘለዉ እዚ ሕቶና ዝቕበልዎ ኮይኖም እሞኒ ከማና እንድሕሪ ሓተቲ ኮይኖም፣ ዋይ ኖት ተዓሪቕና ኢና፣ ኣነ ጽባሕ ተዓሪቐ ሽግረ ይፈትሕ ንዞም ሽግር ኣብ ዓድና እንድሕር ተፍትሑ ዝፈትሑልና፣ እዚ ንሕና እንደልዮ ዘለና ሲ፣ እወ፣ እዚ ንስኹም ትደልይዎ ዘለኹም ንሕና እውን እንደልዮ ኢና እሞኒ፣ ንዑ ብሓባር ኮይንና ኣብዚ ዓዲ በቃ ጎዲልና ዘሎ ሽግር ሕጂ ክንፈትሖ ኢና እንተኢሎምኒ፣ የስ፣ ኣነ ዋይ ኖት ኣነ ዘይደልዮ። ፕላስ ጎስጉሰሎም መጀመሪ፣ ከምኡ ኢልካ ጎስጉሰሎም እየ ዝብል ዘለኹ። ኣንታ ፋራ፣ ፋራ፣ ፋራ። ጸቢናኩም እኮ ዛረቡ ጸኒሕኩም። ኣንታ በዚ፣ ኣንታ ክነግረኩም፣ በዚ ኣፍ ትዛረቡ ኣለኹም። እዚ ኖርማል ታራ ሶሻል ሜድያ እዩ ክነግረካ። ታራ ሶሻል ሜድያ እዩ። በቃ በሉ፣ ጥዑም ለይቲ ይግበረልኩም። ከታዕ ክትዛረብ ትኽእል ኢኻ። በዛ ንኸዳ ዘለና። ሓንሳብ ኣይትኸይድ፣ ኣዛረቡኒ ብሓንቲ ደቂቕ። ንሰጉድ ሃብዮ ዓይነይ ሓንሳብ። ሃብዋ እስኪ፣ ሌዲስ ፈርስት ክንሰምዓ ሃብዋ፣ ሰጉድ ሃብዋ። እንታይ መስለካ ፋራ? ስምዒት ናይ ዓወት ሻውሽ ስምዒት ተረዳእዮ። እዚኣ ክብለካ ክፈቱ፣ ግን እንታይ ኢለካ? ኣብዚኣ ክብለካ ደላ ኣነ፣ ከድና ዳስ ህግደፍ ኣፍሲናስ እንታይ ጌርና ኢልካ? ብዙሕ ነገር ኢና ጌርና። እዚ ቃልሲ ከዓ ገምጋም ተኻይድዎ፣ እቲ ከይዲ ቃልሲ ተቐይሩ እዩ። እንድሕር ኣብቲ ጥርናፈ ሃሊኻ ማለት እዩ። ገምጋም ተኻይድዎ፣ ኣሰራርሓ ሓንሳብ ሰጉድ፣ ሰጉድ፣ ከምኡ ይኮነ ታሕቲ ትብለ ዘለኹ ኣነሲ፣ ንኣብነት ኬድና እዋ፣ ሕጂ ኣብቲ ስለ ዘጠራሕኩም ኣይተረዳእኩምን ዝበልኩሞ። ክገድፈልካ እንዴ፣ ኣንታ ክብለካ ዘለኹ፣ ንኣብነት ኬድና ስዳስ ነፍርሰሎም ኢለካ። እንድሕር ደኣ ኣፍሪስናሎም፣ በቃ ኣብኡ ከድና ወረቐትና እንድሕር ደኣ ተሓዲግና፣ ኣብቲ ዳስ ከድና ወረቐትና እንድሕር ደኣ ተሓዲግና፣ ነገራትና እንድሕር ደኣ ተበላሽዩ፣ ነቲ መንግስቲ ኣብቲ ዓዲ ዘሎ ሲ ይጸልዎ ነይሩ። ንሱ ብዕላማ ኢና ጌርናዮ። ስቕ እስከ በል፣ ቁስሊ ሰብ ኣይትጉዳእ። ብዕላማ ጌርናዮ ኣለና፣ ስሱቕ በል፣ ንዓና ምልከት። ወቦ ንዓና እዩ ዝፈልጥ ዘለኮ። ሓንሳብ ስቕ በሉ፣ ሓንሳብ እሞ ኣሕዋት፣ ኣሕዋት፣ ሓንሳብ ዕድል ሃቡና። ሰሚዕናካ፣ ፋራ ዓርከይ። እንታይ ድዩ ሓንቲ ነገር ክነግረኩም? ንሕና ሓንቲ ገበርናን ዝበሃል የለና ኣብዚ ቃልሲ ጌርናን ፈረቓና። ግን እንታይ እዩ? ቃልሲ ከዓ ገምጋም ተኻይድዎ እንታይ ዓይነት ከይዲ ከይድ ኣሎ እቲ ቃልሲ? ኣብ ጥርናፈ እንድሕር ኣለኹም በቲ ጥርናፈ ትፈልጥዎ ትኽእሉ ኢኹም። ብጥርናፈ እንታይ ይኸይድ ኣሎ እዚ ቃልሲ ክትፈልጥዎ ትኽእሉ ኢኹም። ንሕና ጌርናን ፈረቓን ዓለም ተዛሪባህልና። እቲ ባይታ ዝበልካዮ ዓድና ነበርናዮ ኢና። ኣብኡ ክንገብሮ ይከኣልና ናይ ጣዕመናን ወፂና ኣለና። ባይታ ከዓ ካየጣጣሕካ ዝርከብ ባይታ የለን። ሓደ ባይታ ካየጣጣሕካ ስቕ ኢልካ ኣስመራ ዝእተወሉ ወይ ሕሞራ ዝውረደሉ ነገር የብልናን። ስለዚ እንታይ ትዛረቡ ኣለኹም ተረድኡ። ተመሊስኩም ንቃልስኹም ክትሃርምዎ ኣይትፈትኑ። ደሓር እቲ እስራኤል ዝበልካና ሓውና ሰብ ኣብዚ ዋጋ ክኸፍል እዩ ከይዱ። ሞት ኣይሞተን ኣየጋጠመን፣ የስ ኣየጋጠመን። እንታይ ደኣ ተሓኒቕና ክንመውት ነይርና? እንታይ ዓይነት ዘረባ ከም ዝዛረቡ ዘለኹም? በጃኹም ኢለኩም መንገዱ ትሕዝዎ እቲ ዘረባ። በቃ፣ ቴንክ ዩ፣ ቴንክ ዩ፣ ቻው። ኦኬ፣ ቴንክ ዩ። ጽናሓኒ እሞ ዓርከይ፣ ጽናሓኒ። ሰጉር ትብል ዘለኻ፣ ኣነ እቲ ኣክሽን ዝበሎ ዓወት፣ ኣክሽን ሲ ኣብታ ዳስ ጥራሕ ኢኹም ወሲድኩም። ኣብታ ዳስ እንድሕር ኮይና፣ ኣብ እስራኤል ዘለና እውን ኣብቲ ዳስ ኣክሽን ወሲድና ኢና። ብድሕሪኡ ዝኸደ ግን፣ እቲ ኣክሽን ኣብ እስራኤል ላይ ነይሩ፣ ልዕሊ ዓመት ከይዱ ደኣ እምበር ኣብ ካልእ ኣይነበረን ኢለ። እዚኣ እታ ምንታ ኣክሽን ትብል እያ ኣነ። እሞ እስራኤል ዘለኹም መቓልስቲ ኣይኩም። ናይ እስራኤል ናብራ፣ ናይ ኤውሮጳ ናብራ ኣይትፈልጦን ኢኻ፣ በበይኒ እዩ። ጸገም ዘሎ እኮ ናብራኻ ኣይፈልጦን እየ። ኣለኹ፣ እቲ ኣክሽን ሲ ተወሲዱ እዩ። ሰብ ተኣሲሮም ስቕ ኢለ እኮ ሰሚዐ፣ ስቕ ኢለ እኮ 100 ኣትየ እኮ ሰሚዐካ። ኣጋጢሙና እዩ። ኩሉ ነገር ከጋጥም ዝኽእል ኣብ ቃልሲ ኣጋጢሙና እዩ። 100 ኣትየ ሰሚዐካ፣ ሓሳበይ መወደኒ ድሕሪት ነው። ኣወዳዮ። ሕጂ መጀመርያ ኣብዚ ክዛረብ ዝጸንሐ ባሕርና ዝብል ዘሎ ኣብ እስራኤል እዩ። ኣብ እስራኤል ነይሩ፣ ፋራ ክትሓቶ ግባኣካ ነይሩ። በይና ኢና ንቃለስ ነይርና ብል ነይሩ። ኣነ ጸገም ዘሎ ኣይኮነን፣ ስእሉ ስለ ዘየለ እምበር ክሓቶ ኣብ እስራኤል ተደሃልዩ ማለት እዩ። ኣብ እስራኤል ከም ዘሎ ዝፈልጥ። ሕጂ፣ ኣብ ኤውሮጳ ዘለኹም ኢለ ኣነ ነጥቢ የቐምጠልኩም። ፍልልያትኩም ኣብቲ ሰራይን ኣኮሎግዛን ክትፈላለዩ ክትረሓቑ ኢና ርኢና እምበር ምስ ህግደፍ ክትረሓቑ ይረኣናኩም። ኣክሽን ክትወስዱ ሳ ኣይረኣናኩምን። ኣብ ባይታ ንሪኦ ዘለና፣ ኣብ ማስ ሜዳ ማይክሮሞ ነዚ መንእሰይ፣ ነዚ መንእሰይ ዝሰርሕ ዘሎ ኣብ ቦትኡ ኮይኑ ይሰርሕ ኣሎ። ነዚ መንእሰይ ኣልማማ ሰራይ ኣኮሎግዛይን ገለ ኣይትበሎ። ኣብኡ የለን፣ ኣዛርበና ኣሎ። ኣብኡ የለን፣ በቃ ቃለስ ፋራ ወዲ፣ ፋራ ተዛርበና ኣሎ። ኣታ በጃኹም እባ ክትረዳድኡ ፈትኑ ፕሊዝ። በስመ ኣብ። ፖለቲካዊ ቃልሲ፣ ጉዕዞ ቃልስኻ ኣብ ሜድያ ኣይግምገምን እዩ። ወይ እቲ ላይቭ ኣቋርጽዎ ወይ ሓሳባትኩም ጥራሕ ሸር ኢልኩም ኪዱ። ገምጋም ናይ ቃልስኻ ኣብ ሜድያ ኣይዝረብን እዩ። ምስ ዓወት፣ ዓወት ርድኢቱ ኣሎቶ፣ እታ ርድኢቱ ክዛረባ ጸኒሑ፣ ኣብ ስምዒት ኣይትእተዉ፣ ተደዋዊልኩም ፍትሕዋ። ናይ ዓወት መትከል ንዝኾነ ሰብ ኣይምልከቶን እዩ። ቦርትካ ሓንሳብ ፋራ ናትካ መትከል ኣለካ። መዓት ገይረ ኣብዚ ንእሽተይ መርሓባ፣ መርሓባ። ኤኒወይ፣ ፋራ ዓርከይ፣ ቴንክ ዩ። ናይ ሓደ ሓሳብ መጀመርታ ንኩልኩም ሰላም እሞ፣ ሰላም ንኩልኩም ማለት እዩ። ካብ ዓወት ሓወ ጀሚርካ ማለት እዩ። ዓወት ወላ ሓንቲ ጌጋ እዩ ደይብሉ። ንሕና ከም ደቂ ኣኮሎ ግዛይ ጅግንነት ኣቦታትና ክንሕዝ ኢና ዘለና። ኣብዚ መጺኻ ዓወት ሓንቲ ብዛዕባ ሞኒካ ስለ ዝተዛረበስ ኩልኩም ውሕ ውሕ ትብልዎ ከም ከልቢ። ዋ፣ ንዕባ። ዋ። ኩሉ ወዲ ሓማሴን ይኹን ወዲ ሰራየ ይኹን ወዲ ኣከለ ኩሉ በብንታይ ሽሙ ናቱ ኣካይዳን ናቱ ዕላማን ኣለዎ። ኣብ ቃልሲ ተሃሊኻ ግን ክትተሓቋቆፍ እዩ ዘለካ። ስለዚ ሓንቲ ክብለኩም ዝደሊ ኣነ ግን ኩልኩም ንዓወት ኣብ ርእሲ ደይብኩም ማለት እዩ። ሓውኩም ድሕር ይጋገ ሃልዩ ቀስ ገርካ ደኣ ኣለኻ ብስነ ስርዓት ተረድኦ ደለካ እምበር እቲ ሓደ ይጸፍዖ፣ እቲ ሓደ ይጸፍዖ። ዓወት ወላ ሓንቲ ጌጋ ኣይኣኽሉን። ታፕታፕ ግበሩ፣ ይቆራረጽ ኣሎ፣ ያ ጀማዓ፣ ታፕታፕ ግበሩ፣ ይቆራረጽ ኣሎ። እሺ፣ ብራዘረይ። ይጋገ ተሃልዩ ኣነ ትጋገ ኣለኺ ይቅርቡን እምበር። ደሓን ሕብንቲ፣ ንሕና ከምዚ ንመላለስ ኢና ዘለና እምበር። እዎ፣ ሞኒ፣ ንሕና ከም ኣሕዋት ይብለካ ኣለኹ፣ ክንተኣራረም፣ ክንተሓቋቆፍ ደኣ ኣለና እምበር፣ ንሓደ ሰብ ኩልኻ እንድሕር እንታይ ሽሙ ትገብሮ ኮንካ፣ እዞም ኣሕዋተይ፣ ፕሊስ እየ ክብለኩም ዝደሊ። ኣነ ከም ጓል መጠን ንዓኹም ከተሓቋቁፈኩም እምበር፣ ዝኾነ ከቀያይመኩም ገለ ኢለ ኣይኮንኩን ማለት እዩ። ስለዚ እዞም ኣሕዋተይ ኩሉ ግዜ በቃ ብርድኢት ክንከይድ ኣለና። ሓደ ይጋገ ተሃልዩ ዓወት ጌጋ ይረኣኽሉ እዞም ኣሕዋተይ። ኖ፣ ኖ፣ ምምልላስ እዩ ተምሃሪኖ፣ ደሓን ግደፍ እያ እዚኣ ምምልላስ እንድያ። እታ ብርኩታ ዝበላ ከዓ ሓቂ እዩ። ንሕናሲ ኣብ ሶሻል ሜድያ ስለ ዝኾነ፣ እዚ ጎዲልና፣ እዚ ኮይንና ኢልና ንዛረቦ ደይኮነ ብርኩታ፣ በቃ ኣብ ሜዳ፣ በቃ ምስ ደገፍቲ፣ በቃ እዚ ሜዳ ረኺብናሲ፣ በቃ ኣብቲ ዳስ ከድና ክንካታዕ ኣይንኽእልን፣ ኣብ ገለ ከድና ክንካትዖም ኣይንኽእልን። በቃ ኣብዚ ሜዳ ክንረኽቦም ከለና ግን፣ በቃ እቲ ዋላ ይስምዕዎ ኣይስምዕዎ ብዘየገድስ፣ እዚ ናትና ዘሎ ድሌታትና በቃ ኣእሚንና ኢና ንሕና ኣብ ዓድና ዘሎ ሽግር ክንፈትሖ ንደሊ። እዚ፣ ኣነ ባይዘወይ ኣነ ከምኡ እየ። ኩላህና ከዓ ሓደ ዓይነት ክንሓስብ ኣይንኽእልን ኢና። እታ ጌጋ እኮ ኣብኣ እያ ዘላ። ደሓን እንታይ ድዩ መሲልካ ፋራ? ንኣብነት፣ ጽናሕ እሞ ብርኩታ ዓርከይ። ንኣብነት ብርኩታ ይዛረብ እዩ ምሽ ምስ ህግደፍ? ብርኩታ ምስ ህግደፍ ይዛረብ እዩ ምሽ? ዓወት ዓርከይ፣ ሓንቲ ግዜ ጽንሓኒ። ጽናሕ ብርኩታ ዓርከይ። ብርኩታ ግን ከረድኦም ኣይኮነን ዝዛረብ። ከስምዖም እዩ ዝዛረብ። ዝግብኦም መልሲ ክህቦም እዩ ዝዛረብ። ከራዳድኦም፣ በቃ ከምዚ እኮ ዘይተረድኦም። ኣነ ናይ ብርኩታ መልሲ ኩሉ ሻዕ ይርኢ እየ። ካብ ነዊሕ። ብርኩታ ኣብ እንዳ ሳሚ ሽኮር ይኹን ኣብ ካሊእ ይኹን ንህግደፍ ክዛረብ ከሎ በቃ ከስምዖም ኢሉ እዩ ዝዛረብ። ተረዲእካኒ? ርእሶም ከድንኖም ኢሉ እዩ ዝዛረብ። ኣጸጊዑ ሓመድ ክገብሮም ኢሉ እዩ ዝዛረብ። ከረድኦም ገለመለ። እዚ ናትኩም ግን በቃ ተረዲእና እንተኢሎም፣ ገለመለ እንተኢሎም፣ ገለመለ እንተኢሎም ዝበሃል ኣነ ብጣዕሚ እዩ ገሪሙኒ። ተረዲእካኒ? ተረዲእዎም ንዝገብርዎ ዘለዉ ሰባት ክተረድእዎም ትሓስቡ እንተ ደኣ ሃሊኹም፣ ንስኻትኩም ኢኹም ግዜኹም ትቐትሉ ዘለኹም። ግን ፍልልይ ኣብቲ ናይ ኣተሓሳስባ እዩ ጸኒሑና። ምኽንያቱ ናይ ፖለቲካ ፍልልይ ኣለና ትብሉ እንተ ደኣ ኮይንኩም ንስኻትኩም፣ ኣነ ግን ናይ ፖለቲካ ፍልልይ ኣለና ይብልን እዮም እዚኦም። ናይ ምንባርን ዘይምንባርን ሕቶ እዩ። ናይ ምንባርን ዘይምንባርን እዩ ፍልልይና። ንሳቶም ንዓና ቀቲሎም ክነብሩ ይደልዩ ኣለዉ። ንሳቶም ንዓና ኣጽኒቶም ክነብሩ ይደልዩ ኣለዉ። ንሕና ኸዓ ንዕኦምን ነብስናን ክነድሕን ንቃለስ ኣለና። እታ ፍልልይ እዚኣ እያ። ስድራ ቤቶምን ስድራ ቤትናን ክነድሕን ንቃለስ ኣለና። ንሳቶም ከኣ ስድራ ቤትናን ስድርኦም ንዓናን ኣጽኒቶም ክነብሩ ይደልዩ ኣለዉ። በልዎም ደቂ ኣከለ ጉዛይ ክትብል ኮላ ኣይሰማዕካያን ዲኻ እዚኣ? ኣጽንትዎም፣ ጓሓፍዎም፣ እንታ ኣዲኦም ክገብሩ ክትብል ኮላ ኣይሰማዕካያን ዲኻ? ከምኡ ጌራ ክትነብር ትደሊ? የለው እንዲዮም ኮይኖም፣ ሓማሴን ደምቢያ ጓሓፍዎም ዝብሉኸ? ደሓን ሕጂ ክስታይ ንሳቶም ብናቶም ይዛረቡ፣ ኣነ ብናተይ ይዛረብ። ኖ፣ ኖ፣ ዓወት፣ ኖ፣ ኖ፣ በቲ ክውንነት እሞ ንኸይድ ዓወት። እዚ ሰብ መልሰሎም። ሕጂ እውን ርኢ። ንሳ መጽያስ ዋላ ከማን ሶሪ ይቕረታ ኢላካ። መዓደ ይኮኑን ካብ ካሊእ እኮ ከምኡ ዝብሉ። ያ ዓወት፣ ዝኽርካል ዘረባ ንግደፎ ዓወት። ፋራ እንታይ ኣላ መስለኩም ኣብዚኣ ክትሕዝዋ? ኣብዚኣ እሞ ንዓይ ዕድል ሃብኒ ክውዳእ ንኽወርድ እየ። እንታይ ክብለኩም ደሊ? ኣብ ናይ ኣንጻርካ ፖለቲካዊ ሰልፊ ተሰሊፎም ኣንጻር ህላውነትካ ዝቃለሱ ሓይልታት ኣብቲ ፖለቲካዊ ፕሮግራም ናትካ ኢኻ ተቐምጦም። ብኸመይ ኣተሓሕዛ ክትሕዞም ከም ዘለካ፣ ናይ ጽባሕ፣ ናይ ኪኖ ጽባሕ ኣብቲ ፖለቲካዊ ፕሮግራምካ ተቐምጥ እምበር፣ በይናዊ ውሳነታት ኣሕሊፍካ ዝፍታሕ ኣይኮነን። ኣነ ንህግደፍ ከመይ ይሪኦም፣ ፋራ ከመይ ትሪኦም፣ ናይ ዝኾነ ቢዝነስ።